ወዲ ተባዕታይ ንኽበሃል ኣካላዊ ብርቱዕ ጥራይ እኹል ድዩ ወይስ ካብኡ ዝዓመቕ ምስጢር ኣለዎ? ሎሚ ካብቲ ልሙድ ብዝተፈለየ ሓቀኛ ወዲ ተባዕታይ ዝገልጹ 10 ወሰንቲ ጠባያት ክንርኢ ኢና። ካብ ሓላፍነት ምውሳድ ክሳብ ናይ ኣእምሮ ብርቱዕ ዓቕልን ዝኾነ ይኹን ርእሰ ተኣማንነት ዘለዎ ወዲ ተባዕታይ ክህልዎ ዝግብኦም መልክዕታት። ካብዞም 10 ነጥብታት ክንደይ ዝኸውን ኣለኹም? ንምፍላጥ ክሳብ መወዳእታ ምሳይ ጽንሑ። ነዚ ቪድዮ ላይክ ብምግባር ጀምሮ። ነዚ መሃራይ ቻናል ሓድሽ እንትኾንኩም ከዓ ሰብስክራይብ ብምግባር ኣባል ስድራ ቤትና ይኹኑ። ቀዳማይ ሓላፍነት ምውሳድ። ሓቀኛ ወዲ ተባዕታይ ንተግባራቱን ንሳዕቤናቱን ሓላፍነት ዝወስድ እዩ። እዚ ማለት እንታይ ማለት እዩ? ንጌጋታትካ ምእማን ጌጋ ምስ ትገብር ኣብ ክንዲ ምኽንያት እተናዲ ወይ ኣብ ካልኦት ሰባት እተላግብ እወ ተጋጊኤ ካብኡ ተማሂረ ድማ ከስተኻኸለ ምባል ዓብይ ብርቱዕ እዩ። እዚ ንዓኻ እምነት የትርፈልካ። ቃልካ ምኽባር ሓደ ነገር ክገብር ኢልካ ቃል ምስ ተኣቱ ክሳብ መወዳእታ ምፍጻም። ሰባት እከለ ቃል እንተኣትዩ ይገብሮ እዩ ኢሎም ንኽምርኮስኻ ሓላፍነት ምውሳድ ወሳኒ እዩ። ንምርጫታትካ ሓላፍነት ምውሳድ። ኣብ ህይወትካ ዘጋጥመካ ነገራት ኩሉ ግዜ ኣብ ትሕቲ ቁፅጥርካ ኣይኮኑን። ነቲ ዘጋጥመካ ነገር ትህቦ ምላሽ ግና ናትካ ምርጫ እዩ። ህይወተይ ከምዚ ዝኾነት ብሰንኪ እከለ እዩ ካብ ዝብል ናይ ግዳይነት ስምዒት ወፂኻ ህይወተይ ንምቕያር ኣነ ሓላፍነት ዘለኒ ኢልካ ምብጋስ ናይ ሓቀኛ ወዲ ተባዕታይ ባህሪ እዩ። ኣብ ስድራ ቤትን ማሕበረሰብን ሓላፍነት ማለት ጾር ምሽካም ጥራይ ዘይኮነስ ንዝተጸገሙ ምሕጋዝ፣ ንስድራ ቤትካ ምርዳእ፣ ኣብ ከባቢኻ ዘለዉ ሰባት ንኽዓብይ ኣወንታዊ ተራ ምጽዋት እዩ። ሓላፍነት ምውሳድ ማለት ንህይወትካ ንምምራሕ መራሒ ተራ ምሓዝ ማለት እዩ። ካልኣይ ስነ ኣእምሮዊ ብርታዕ። ስነ ኣእምሮዊ ብርታዕ ማለት ስምዒት የብለይን ማለት ዘይኮነስ ንስምዒታትካ ተቆጻጺርካ ኣብቲ ዕላማኻ ምርጋእ ማለት እዩ። ኣብ ግዜ ጸቕጢ ምርጋእ ኩነታት ከምቲ ዝደለኻዮ ክኸዱ ከለዉ ኩሉ ሰብ ሕጉስ እዩ። እቲ ናይ ብሓቂ ብርትዕ ግና ነገራት ምስ ዝበላሸው፣ ጸቕጥታት ምስ ዝበዝሑ፣ ውፅኢት ምስ ጠፍእን እዩ ዝረአ። ኣብ ክንዲ ምጭናቕን ተስፋ ምቑራፅን ረጊእኻ መፍትሒ ምድናይ ናይ ስነ ኣእምሮ ብርትዕ ምልክት እዩ። ተጻዋርነት ህይወት ክተውደቐካ ከላ ተመሊስካ ናይ ምትሳዕ ዓቕሚ ሓቀኛ ወዲ ተባዕታይ ውድቀት ከም መወዳእታ ዘይኮነስ ከም መምህር እዩ ዝርኦ። 10 ግዜ እንተወዲቑ መበል 11 ግዜ ትስእ። ርእሰ ተኣማንነት ካልኦት ሰባት ብዛዕባኻ ዘለዎም ርእይቶ ካብቲ ንስኻ ንርእስኻ ዘለካ ክብሪ ክበልፅ የብሉን። ስነ ኣእምሮዊ ብርታዕ ዘለዎ ሰብ መንነቱን ዓቕሙን ስለ ዝፈልጥ ብናይ ሰባት ነቐፌታ ቀልጢፉ ኣይስንብድን። ናይ ነዊሕ ግዜ ራእይ ሕጂ ዝስማዓካ ናይ ግዜያዊ ዕርፍቲ ወይ ድሌት ስዒርካ ነቲ ነዊሕ ግዜ ዝጠቅም ዕላማኻ ምስራሕ። እዚ ድማ ጽንዓት ይሓትት። ብርታዕ ብጭዋዳታትካ ጥራይ ዘይኮነስ ብኣተሓሳስባኻ እዩ ዝዕቀን። ስምዒትካ ምቁፅጻር ስነ ኣእምሮ ብርታዕ ማለት ሕርቃንካ ወይ ፍርሕኻ ክትቆፃፀር ምኽኣል ማለት እዩ። ሓደ ወዲ ተባዕታይ ብስምዒት ተደፋፊኡ ዘይኮነስ ብኣእምሮ ሓሲቡ ውሳነ ክህብ ከሎ እዩ ዝያዳ ዝኽበር። ስምዒትካ ክመርሐካ እንተፈቒድካሉ ንስኻ ተመሪሕኻ ማለት እዩ። ፀገማት ከም ዕድል ምርኣይ ብርቱዕ ሰብ ንፀገማት ከም መጥቃዕቲ ዘይኮነስ ከም መለማመዲ ጭዋዳታት ኣእምሮ እዩ ዝርኦም። ንምንታይ እዚ ኩሉ ኣብ ልዕለይ ዝበፅሕ ካብ ምባል እዚ ፀገም እዚ እንታይ ከምህረኒ ይኽእል ኢልካ ምሕሳብ ናይቶም ዓወት ዝሓልሙ ሰባት ባህሪ እዩ። ኣብቲ ክትቅይሮ ትኽእል ነገር ጥራይ ምትኳር። ኣብ ህይወት ብዙሕ ክንቅይሮ ዘይንኽእል ነገራት ኣለዉ። ንኣብነት ኣብ ናይ ካልኦት ሰባት ዘረባ ወይ ኩነታት ኣየር። ስነ ኣእምሮ ብርታዕ ዘለዎ ሰብ ግን ጉልበቱ ኣብቲ ክቅይሮ ዝኽእል ነገር ማለት ኣብ ገዛ ርእሱ፣ ኣብ ስርሑን ኣብ ኣተሓሳስቡን ጥራይ የውዕሎ። ፀጥታን ምርጋእን ኣብ ኣከባቢኻ ዓብዪ ጫውጫውታን ናዕብን ክህሉ ከሎ ኣብ ውሽጥኻ ምርግጋእ ክትፈጥር ምኽኣል። እዚ ካብ ዝኾነ ኣካላዊ ሓይሊ ንላዕሊ ዝኸብድን ግን ድማ ዝያዳ ሓይሊ ዝህብ ብርታዕ እዩ። ከምቲ ሓፂን ብሓዊ ተጠቢሱ ዝተርር ኣእምሮ ወዲ ተባዕታይ ድማ ብብድሆታትን ብፃዕርን ዝበስልን ዝተርርን። ሳልሳይ ተኣማንነትን ቅንዕናን። ተኣማንነት ማለት ሰብ ይርኣይካ ይርኣየካ ትኽክለኛ ዝበልካዮ ነገር ካብ ምግባር ድሕሪት ዘይምባል እዩ። ቅንዕና ዘለዎ ሰብ ኣብ ዝኾነ ቦታ ሓደ ዓይነት መንነት እዩ ዘለዎ። ኣብ ቤተ ክርስቲያን ወይ መስጊድ ዝርኦ መንነት ኣብ ስራሕ ቦታ ወይ ኣብ መንገዲ ምስ ዝፈልጦ ሰባት ክኸውን ከሎ ኩሉ ኣብ ዝርኦ ባህርያት ፍልልይ የብሉን። ብሓፂሩ ውሽጡን ግዳምኡን ሓደ እዩ። ቃል ምኽባር ንሓደ ወዲ ተባዕታይ ካብ ዝኾነ ሃብቲ ንላዕሊ ክቡር ንብረቱ ቃል እዩ። ሓደ ነገር ክገብር እየ እንተኢሉ ዝኾነ ይኹን ዋጋ ከፊሉ ይፍጽሞ። ቃል ምስ ተኽብር ሰባት በዘይ ምንም ጥርጥር ይኣምኑኻን ይምርኮስኻን። ንምርጫታትካ ሓቀኛ ምዃን። ሓቀኛ ወዲ ተባዕታይ ንጥቕሚ ኢሉ ሓቂ ኣይዓፅፍን። ሓፂርን ቀሊልን መንገዲ ካብ ምምራፅ ነቲ ነዊሕን ኣፀጋምን መንገዲ ድማ ትኽክለኛ ዝኾነ መንገዲ ይመርፅ። እዚ ማለት ምስ ህሊናኻ ተስማዕሚዕኻ ምንባር ማለት እዩ። ጌጋ ምእማን
ተኣማንነት ማለት ፍጹም ምዃን ማለት ኣይኮነን። ጌጋ ምስ ትገብር ንምጥፋእ ካልእ ሓሶት ካብ ምፍጣር ተጋጊኢልካ ምእማን እቲ ዝዓበየ ናይ ቅንዕና መግለፂ እዩ። እዚ ድማ ካብ ሰባት ክብርን ተኣማንነትን ይትርፈልካ። ብኻሊእ ከዓ ንኽብሪ ሰባት ዘይምትንካፍ ቅንዕና ዘለዎ ሰብ ኣብ ድሕሪ ሰባት ኮይኑ ሓሜት ኣይዘርእን፣ ዘለዎ ርእይቶ ብግልፂ ይዛረብ፣ እንተዘይኮይኑ ግን ፀጥታ ይመርፅ። እዚ ድማ ኣብ መንጎ ሰባት ጽቡቕ ዝምድና ንኽህልወካ ይሕግዘካ። ተኣማንነት ማለት መንነት ዝፈልጥ ሰብ ንባዕሉ ዝህቦ ዝዓበየ ክብሪ እዩ። ንኣብነት ኣብ ስራሕ ቦታኻ ዝኾነ ሰብ ከይረኣየካ ዝተረፈ ገንዘብ እንተረኺብካ ነቲ ዋንኡ ክትምልስ ምፍታን ወይ ንትኽክለኛ ኣካል ምርካብ ናይ ቅንዕና መግለፂ እዩ። ጥቕሚ ካብ ምርካብ ንጹህ ሕሊና ምሓዝ ይበልፅ። ሕሊና ሰላም ቅንዕና ዘለዎ ወዲ ተባዕታይ ለይቲ ክድቅስ ከሎ ምስ ሕሊንኡ ተባእስ ኣይኮነን። ሓሶት ወይ ጥልመት ስለ ዘየለ ዝኾነ ሰብ ክረኽበኒ እዩ ዝብል ፍርሒ የብሉን። እዚ ድማ ናይ ውሽጣዊ ሰላም ርእሰ ተኣማንነት ይህቦ። ንእሽተይ እኳ እንተኾነ ቁኑዕ ምዃን ኣብ ዓበይቲ ነገራት ጥራይ ዘይኮነስ ኣብ ንእሽተይ ነገራትን ሓቀኛ ምዃን። ንኣብነት ኣብ ግዜ ምህላው ኣብ መንገዲ ኣለኹ እንተኢልካ በቃ ኣብ መንገዲ ኣለኹ ክትህሉ ኣለካ። እዚ ንእሽተይ ዝመስሉ ነገራት እዮም እቲ ዓብዪ ናይ ተኣማንነት ምስሊ ዝሃንፁ። ተኣማንነት ከም መንደቕ ገዛ እዩ። ሓንሳብ ምስ ፈረሰ ተመሊሱ ንምህናፁ ብዙሕ ግዜን ፃዕርን ይሓትት። ስለዚ ካብ ፈለማ ኣጽኒዕኻ ህነፆ። ንገዛ ርእስኻ ሕተት። ሰባት ክሪኡኻ ከለኻን በይንኻ ከለኻን ሓደ ዓይነት ሰብ ዲኻ? እዚ እዩ እቲ ናይ ሓቂ መልክዕ ቅንዕና። ራብዓይ ርእሰ ቁፅፅር። ነቲ ሕጂ ዝስማዓካ ግዝያዊ ድሌት ስዒርካ ነቲ ንመፅኻ ትጠቅም ዓብዪ ዕላማ ክትሰርሕ ምኽኣል እዩ። ምስ ስምዒትካ ምቅላስ ድቃስ ክመፀካ ከሎ ተሲኢኻ ምስራሕ፣ ጥዑም ምግቢ እናርኣኻ ንጥዕናኻ ኢልካ ምቁጣብ ወይ ድማ ግዜኻ ኣብ ሶሻል ሚድያ ካብ ምጥፋእ ኣብ መፅሓፍ ምንባብ ምውዓል። እዚ ኩሉ ርእሰ ቁፅፅር ይሓትት። ርእሰ ቁፅፅር ዘለዎ ወዲ ተባዕታይ ምስ ጥዑመት ጥራይ ዘይኮነስ ኩሉ ግዜ ይሰርሕ። ምቁፅፃር ባህታ ሎሚ ክትፃወት ካብ ምውዓል ፅባሕ ዝሓሸ ህይወት ንኽህልወኒ ሎሚ ፃዕር ምምራፅ። ርእሰ ቁፅፅር ዘለዎ ሰብ ንነዊሕ ግዜ ይጥምት። ናይ ግዜ ኣጠቓቕማኻ ግዜኻ ከም ሃብቲ ጌርካ ምቁፃር። ሓቀኛ ወዲ ተባዕታይ ግዜኡ ብኾንተ የጥፍን የግዳስ ንዑን ንስድራ ቤቱን ዝጠቅም ስራሕ ንምስራሕ ይጥቀመሉ። ብዙሕ ሰብ ርእሰ ቁፅፅር ከም ማእሰርቲ ይሪኦ። ብሓቂ ግን ርእሰ ቁፅፅር ዘይብሉ ሰብ ናይ ስምዒታቱ ባርያ እዩ። ነፍስኻ ክትቆፃፀር ክትጅምር ከለኻ ግን ናይ ብሓቂ ናፃ ትኸውን። ርእሰ ቁፅፅር ካብ ንእሽተይ ነገራት እዩ ዝጅምር። ንኣብነት ንጉሆ መደቀሲኻ ምዕራይ፣ ዝተረፈካ ስራሕ ምውዳእ። እዚ ንእሽተይ ስጉምትታት እዮም ናብ ዓብዪ ዓወታት ዝመርሑ። ርእሰ ቁፅፅር ከም ጭዋዳ እዩ። ዝተለማመርክዮ መጠን እናመረረን እናደልደለን ይኸይድ። ብተወሳኺ ምስ ድኻምካ ምቅላስ ጀምር። እቲ ዝኸበደ ኩናት ምስ ካልኦት ሰባት ዘይኮነስ ምስቲ ኣብ ውሽጥኻ ዘሎ ይኹን ፅባሕ ክገብሮ እየ ዝብል ስንፍና መንነትካ እዩ። ርእሰ ቁፅፅር ዘለዎ ወዲ ተባዕታይ ነዚ ውሽጣዊ ድምፂ ስዒሩ ነቲ ክገብሮ እየ ዝብል ነገር ኣብ ግዜ ይገብሮ። ስምዒትካ ምርጋእ። ርእሰ ቁፅፅር ኣብ ስራሕ ጥራይ ዘይኮነስ ኣብ ኣተሓሳስባ እውን እዩ። ሓደ ሰብ ፀርፊ ወይ ሕማቅ ቃል እንተደርቢልካ ብተመሳሳሊ ሕማቅ ቃል ካብ ምምላስ ንርእስኻ ምቁጣብ ዓብዪ ናይ ርእሰ ቁፅፅር ምልክት እዩ። እዚ ማለት ንስኻ ንስምዒትካ ትገዛእ ኣለኻ ማለት እዩ። ብኻሊእ ከዓ ጥዑይ ኣነባብራ ንበር። ኣካላትካ ናይ ስራሕ መስርሕ እዩ። ርእሰ ቁፅፅር ዘለዎ ሰብ ንኣካላቱ ብምውሓስ ስፖርት፣ ብጥዑይ ምግቢ ከምኡ ድማ ካብ ወልፍታት ጎዳእቲ ልምድታትን ብምርሓቕ ይሕልዋ። እዚ ንባዕልኻ ዘለካ ክብሪ እዩ ዝገልፅ። ኣብዚ ከዓ ተኣማንነትካ ንርእስኻ ከይትርስዕ። ንሰባት ዝኣተኻዮ ቃል ጥራይ ዘይኮነስ ንርእስኻ ሎሚ እዩ ዝክገብር ኢልካ ዝሃብካዮ ቃል ምኽባር። ንርእስኻ ክትእመን እንተጀሚርካ ርእሰ ተኣማንነትካ ብዕፅፊ ይውስኽ። ርእሰ ቁፅፅር ማለት ኣብ መንጎ ሕጂ እንታይ ይደሊ ኣለኹን ብሓቂ እንታይ ክበፅሕ ይደሊ ኣለኹን ዝብል ምርጫ እዩ። ርእሰ ቁፅፅርካ ክትጅምር እንተደሊኻ ካብታ ቀላል እትበሃል ነገር ጀምር። ንኣብነት ንጉህ ሰዓት 12 ክትስእ እንተወሲንካ እታ ደወል ምስ ደወለት በዘይ ምንም ምድንጓይ ተስእ። እዛ ንእሽተይ ዓወት እያ ንምሉእ መዓልትኻ ትውስኖ። ንገዛ ርእስኻ ክትእዝዛ እንተዘይክኢልካ ዓለም ክትእዝዘካ እያ። ስለዚ ሎሚ ንባዕልኻ ምእዛዝ ጀምር። ሓምሻይ ምክብባር። ምክባር ማለት ንሰባት ብሰንኪ ስልጣኖም ወይ ሃብቶም ጥራይ ዘይኮነስ ከም ሰብ መጠን ዘለዎም ክብርን መሰልን ኣፍልጦ ምሃብ ማለት እዩ። ምክብባር ካብ ገዛ ርእስኻ እዩ ዝጅምር። ንርእስኻ ዘይኽበርካ ሰብ ካልኦት ክብሪ ክፅበይ ኣይኽእልን። ንርእስኻ ምኽባር ማለት ድማ ንስነ ምግባርካ ምሕላው፣ ንሰብነትካ ንኣተሓሳስባኻን ምእላይ፣ ከምኡ ድማ ካብ ዘይበቁዕካ ቦታታትን ዝምድናታትን ርእስኻ ምርሓቕ ማለት እዩ። ንኹሉ ሰብ ብማዕረ ምርኣይ። ሓቀኛ ወዲ ተባዕታይ ንዓብዪ ይኹን ንእሽተይ ንሃብታም ይኹን ንድኻ ብማዕረ ይኽብር። ሓደ ሰብ ንዓብዪ ሓላፊኡ ኣኽቢሩ ነቲ ኣብ መገዲ ዘጋጥሞ ተራ ሰብ ግን እንተኒዕቑ እዚ ናይ ሓቂ ምኽባር ኣይኮነን። እቲ ናይ ሓቂ መልክዕ ክብሪ ነቶም ምንም ክጠቕሙኻ ዘይኽእሉ ሰባት እትህቦ ክብሪ እዩ። ኣብ ምስማዕ ከዓ ከምዚ ይግበር። ንሓደ ሰብ ካብ እትህቦም ዓበይቲ ክብርታት ሓደ ሓሳባቱ ብትዕግስቱን ብኣቓልቦን ምስማዕ እዩ። ዘረባ ሰብ ከየኽበርካ ንርእይታቶም ብምዃር ምስማዕ ናይ ብስለት ምልክት እዩ።
ሓወይ ኣብ ደቂ ኣንስትዮ ዘለካ ክብርኻ ከመእኻ ኣብ ባህልን ስነ ምግባርን ንደቂ ኣንስትዮ ኣዴታት ኣሓት መጻምርቲ ምኽባር ናይ ሓቀኛ ወዲ ተባዕታይ ዝዓበየ መለሊ እዚ ድማ ብተግባርን ብሉእ ማዘራርባን ክግለጽ ይግባእ ፍልልያት ምኽባሩን ከይትርስዕ ሰባት ካባኻ ዝተፈለየ ሓሳብ እምነት ወይ ረኣያ ስለ ዝሓዙ ጥራይ ክትጸልኦም ወይ ክትንዖም የብልካን ፍልልያት ከም ዘለዎም ተቐቢልካ ብሰላም ምንባር ዓብይ ብርታ እዩ ምክብባር ይዕተር እምበር ኣይሕተትን ሰባት ንኽፈርሑኻ ብጉልበት ክገብሮ ትኽእል ኢኻ ንኽፈርሑኻ ምግባር ግን ምክብባር ኣይኮነን ምክብባር ብስራሕኻ ብባህሪኻ ብቕንዕናኻ እዩ ዝመጽእ ክቡርሓው ትሕትናን ክብሩንን ይሃልኻ ትሕትና ማለት ድኹም ምዃን ማለት ኣይኮነን የግዳስ ካብቲ ዘለካ ዓቕምን ፍልጠትን ተበጊስካ ንሰባት ክትሕግዝ ከተኸብር ምኽኣል እዩ ሰባት ንዝበልካዮ ይርስዕዎ ይኾኑ ንዝገበርካሎምን ይርስዕዎ ይኾኑ ነቲ ዝፈጠርካሎም ስምዒት ግን ኮታ ይርስዕዎን እዮም ስለዚ ንኹሉ ብኽብሪ ሓዞ ሰባት ብሰንኪ ፍርሒ ድዮም ዝኽብርኻስ ወይስ ብሰንኪ ዘለካ ጽቡቕ ባህሪ እዚ ሕቶ እዚ ንመንነትካ ይገልጾ ሻድሻይ ረኣን ዕላማን ረኣይ ዘይብሉ ወዲ ተባዕታይ ከም ተማራሒ ዘይብላ መርከብ ማእኸል ባሕሪ ትጥሕል እዩ ዕላማ መሓዝ ንምንታይ ኢኻ ንጉህ ካብ ድቀስካ ትትስእ ንምንታይ ኢኻ ትስዕር ሓቀኛ ወዲ ተባዕታይ ካብታ መዓልታዊ ናብራ ንላዕሊ ትምቶ ዓብይ ዕላማ ክህሎ ይግባእ እዚ ዕላማ እዚ ድማ ንርእሱ ንምምሕያሽ ንስድራ ቤቱ ንምድጋፍ ወይ ንማሕበረሰብ ኣወንታዊ ነገር ንርካት ክኸውን ይኽእል መጻኢ ምጥማት ሎሚ ጥራይ ዘይኮነስ ድሕሪ 5 ወይ 10 ዓመት ኣበይ ክበጽሕ ደሊልካ ምሕሳብ እዚ ራእይ እዚ ንኹሉ እቲ ሕጂ ትገብሮ ጻዕሪ መስዋዕትን ትርጉም ዝህቦ ካብ ምቹእነት ቦታ ምውፃእ ራእይ ዘለዎ ሰብ ኣብቲ ዝለመዶን ጣዕሙን ጥራይ ተዓጽኡ ኣይተርፍን ዕላምኡ ንምውቃዕ ሓደስቲ ነገራት ይመሃር ንፍርሓታቱ ይገጥሞ ከምኡ ድማ ንቕድሚት ይስጉም ውርሻ ምግዳፍ ወዲ ተባዕታይ ድሕሪኡ እንታይ ክዝከር ይደሊ ብገንዘቡ ጥራይ ዘይኮነስ ብዝረኣዮ ሰናይ ባህሪ ብዝዕብዮም ደቁ ብዝሓገዞም ሰባትን ዝዝከር ውርሻ ኩሉ ይጽዕር ተግባር ዘይብሉ ራእይ ጥራይ መሓዝ ሕልሚ እዩ ነቲ ራእይ ናብ ተግባር ንምቕያር ግን መዓልታዊ ጻዕርን ስራሕ የድሊ ዕላማኻ ዓብይ ይኹን ስጉሙኻ ግን ካብቲ ሎሚ ትገብሮን ንእሽተይ ስራሕ ይጀምር ኣብ መንገዲ ራእይኻ ጸገማት ምግጣሞም ዘይተርፍ እዩ ሓቀኛ ወዲ ተባዕታይ ግን ብሰንኪ ዕንቅፋታት ዕላማ ይቕይርን የግዳስ ነቲ ዕንቅፋት ዝሰግረሉ መንገዲ እዩ ዝቕይር እቲ ዝዓበየ ሓደጋ ንወዲ ተባዕታይ ዕላማ ዓብይ ኮይኑ ከይሃረሞ ምትራፍ ዘይኮነስ ዕላማ ንእሽተይ ኮይኑ ቀልጢፍ ምውቅዕ እዩ ሻዓይ ትሕትና ማለት ብዛዕባ ርእስኻ ትሑት ኣረኣያ ምሓዝ ዘይኮነስ ብዛዕባ ርእስኻ ጥራይ ካብ ምሕሳብ ምቁጠብ ማለት እዩ ካብ ኩሉ ምምሃር ከኣል ሓቀኛ ወዲ ተባዕታይ ኩሉ ይፈልጥ ኢሉ ኣይዕበን ካብ ዝኾነ ሰብ ካብ ዓብይ ይኹን ካብ ንእሽተይ ክምሃር ድልው እዩ ትሕትና ናይ ፍልጠት መንገዲ እዩ ዓወት ብትሕትና ምቕባል ዓወትካ ምስ ረኸብካ ንሰባት ንምንዓቕ ኣይኮነን የግዳስ ነቶም ዝሓገዙካ ፍልጦ መሃብን ንሰባት ምትብዓን እዩ እቲ ዝያዳ ዓቕሚ ዘለዎ ሰብ እቲ ዝያዳ ትሑት ክኸውን ይግባእ ጌጋ ምቕባል ከዓ ከኣል ትሑት ወዲ ተባዕታይ ኩሉ ግዜ ልክዕ ክኸውን ኣይፅዕርን ምስ ዝጋገየ ጌጉ ኣብ ምእማን ይቅርታ ኣብ ምሕታት ድሕሪት ኣይብልን እዚ ድማ ናይቲ ዘለዎ ዓብይ ርእሰ ተኣማንነት መግለፂ እዩ ምክንያቱ ጌጉኡ ስለ ዝኣምን ክብሩ ዝጎድሎ ኮይኑ ይስምዖን ንሰባት እውን ክብሪ ሃብ ትሕትና ማለት ንዓኻ ጥራይ ዘይኮነ ንሰባት እውን ናይ ምዕባይ ዕድል ምሃብ ማለት እዩ ናይ ካልኦት ሰባት ዓወት ብልጫ ክትርኢ ከለኻ ካብ ቀነ ርሒካ እንኳዕ ደስ በለካ ምባልን ኣፍልጦ ምሃብን ናይ ትሑት ሰብ ባህሪ እዩ ትሕትና ከም ብርቱዕ ረኣዩ ብዙሓት ሰባት ትሕትና ከም ድኻም ይርእይዎ ብሓቂ ግን ትሕትና ናይቶም ብርቱዓት ሰባት መለለዩ ትሑት ሰብ ንነፍሱ ክቆጻጸር ስለ ዝኽእል ብትዕቢት ተደፋፊኡ ዘይኮነስ ብልቦና እዩ ዝመላለስ ትሕትና ከምታ ፍረ ዘፍረየት ኦም እያ ብዝያዳ ፍረ ምስ ኣፍረየት ብዝያዳ ናብ መሬት ትትሕት ሓደ ሓሳብ ክህበካ ከሎ እፈልጥ እየ ከም ምባል ብጣዕሚ ጽቡቕ ሓሳብ እዩ ተማሂረሉ ኣለኹ ምባል ልምዲ ግበሮ እዚ ንዓኻ ናይ ምምሃር ማዕጾ ይኸፍተልካ ነቲ ሰብ ድማ ክብሪ ይፈጥረሉ ሻምናይ ሚዛናዊኹን ሚዛናዊ ህይወት ንምምራሕ ማለት ንኹሉ ናይ ህይወት ክፋላት ብማዕረ ንምሓዝ ምጽዓር ማለት እዩ ሓቀኛ ወዲ ተባዕታይ ኣብ ሓደ ወገን ጥራይ ዝውግን ዘይኮነስ ንኹሉ ዘመጣጥን እዩ ንስራሕኻ ንስድራ ቤትካን እውን ተገደስ ኣብ ስራሕኻ ጥራይ ተጸሚድካ ስድራ ቤትካ ምርሳዕ ወይ ድማ ስራሕኻ ዕሽሽ ምባል ጉድለት እዩ ሓቀኛ ወዲ ተባዕታይ ንስሩሑ ንጥዕንኡ ንስድራ ቤቱን ንመንፈሳዊ ህይወቱን ዝኸውን ግዜ ይምድብ ሓላፍነትካ ክትስከም ከለኻ ነቶም ዘፍቅሩኻ ሰባት ግዜ ምሃብ ሓደ ክፈል ናይ ተዓወት እዩ ንገዛ ርእስኻ ንምምሕያሽ ክትጽዕር ከለኻ ንሰባት ምሕጋዙን ኣይትርስዕ ኣብ መንጎ ውልቃዊ ዓወትን ማሕበራዊ ሓላፍነትን ሚዛን መሓዝ ዓብይ ብስለት እዩ ስምዒታዊ ሚዛኑን ይሃለኻ ኣብ ግዜ ጸገም ኣዝዩ ዘይጭና ኣብ ግዜ ዓወት ድማ ኣዝዩ ዘይዕበ ሚዛናዊ ሰብ ኣብ ዝኾነ ኩነታት ርእሱ ዝግዛእ እዩ ስምዒትካ ክትቆጻጸር ክትክእል ኣለካ ውሳናታትካ ቁኑዓት ይኹኑ ሃብትኻን ስራሕኻን ከዓ ኣመጣጥኖም ሃብቲ ንምድላው ኢልካ ጥዕናኻ ምግዳእ
مودأتو خسارة سرح خان صار خان ترجم كله أكلوا طنها أمر عرفت خاخد حلو يجبا لقسن قطبان أبجن زواوان ميزان أخون نصبح زخون قطبان جبركا لو ممكن ندخاتات كم حجاز نوع على خم حجوس زي مقطب ميزان كم طبب ميزان محز مالت نخل معرك زي مهاب مالت يكونن يقداس من نفسه وقف نجار تسقب أقلبه محب مالتي شكانا لوهاتن حق أن يورتبعتي أبزدو ليبوتان حق زقام برتع خونا كله أبزدو ليبوتا دما روهن لوهن خوني خيل إزي نايبهر ميزاني تزعب يسلطان ميزان كم كل تأجاري بحانت تراك السجو ما يتخلل نخلو ناهيوت كفالات بميزان كتحزون كاللخات رايخة دوقن عنا خطسجو متخيل لومي أب هيوتك أينا يوغني ميزانو سحيتو زلو سرح خاديس نسدرا بيتك تهوى جزي ويسن فنا نعلا مخا نزي ميزان زين ممثال لومي جمر تشعي تبعت مالت فرح زي مهلاو زي كونس فرح النهلوكا نتخط جوروز لك قنع نجر نميغار تخيل برتعين نحكي ممات كل سب جيجا كسر خلو وي كل سب بحاسة وقعس كله بينها كنت خنكا نحكي موجان عبي تعبتي حتى نعمز وين زي فتحوا نجر عارفة المال نحكي نور تبعتي مللي حدستي نجرات مفتنون كيتفرح كورك أتكاب زلك فريت عازخا كمتره تبعها حدش عدلات مفتان تبعت مالت لنهوت بدهتات بعين فرح زي كونس بعين تسفهم رأيه تأمن النت أب جزء تجمع كميخة كل نجار صبوا أو زلوا جزء صنع مخان قليل إتني حق تبعت جن كل نجار شجر كله تسفاخي قرص كان قريب نوعزي تبعت كم شواداي بس تطعم كل مثل النادل دلي خيد لو من إيش تفرح أنت سيركا صباحنا عبي بدهتك كتجت موت بعت هلوكا نبع على حتت بس إنك فرح خذ جور النادل اللي خاص قرف كأنا جرالو ديو تبعت مالت تقدمت سجمي موسادية عسراي لبونان طباب مالت بزح مفلات وي بزح ممهار طراي زي كونس نتزفلت كيبقون عنان جزين بوتان كتقوموا له مخالية لبونا هيوتك بعين رأية ناي مرأي كلتيا كاب تمكرو ممهر ناي طباب مهمر زبالت التمكرية كاب جيجا خات مرت كتوسط تخيل انتخينكا اتجيجا نعخ عبي تمرت خيني طبابنيا سب كاب جيجو طراي زي كونس كاب جيجا كالوتوني مهر حقنيا طبابنيا كل نجر كم زفلت زي كونس كندي كم زي فلز جنزبي تحتنا خامس عبيت طباب كان عبيت تخيل مخري خامس مع زي يفسب عدلو بخبري مرح نخل نجر جزي اللو طبابنيا سب جزي فلت معسك الزارب معسك قالس معسك عرف نخل نجر جزي مخانيات كم زلو مردا هب كل عبي طبابي طباب لوم تراي مرأي زي كونس صباح زلو وسعبين مرأيو نايلو مصاغو نمص او صيت كم زخان امينكا بتعجزت مقعز نايل بمات مللي فلطت نغدايات مفلاطيو طباب جن نت فلطت بلكع تقملو مخاليو نابنت فلطت كوميدر فره مخانا مفلاطيو طباب جن اتا كوميدر افسلات امبر اشي خمدو تاعتم مفلاطيو طباب كمايا نعخا تعرف نخالوت تستي نعقب دما تلاقس لومي اب هيوتكا زغاطمكا نجر بمنتا عينت رؤي لخا كم تصقم ديس ويس كم تمرتي طباب نت تصقم ناف سلاماو دل تغيرو እዞም 10 ነጥብታት ንሐቀኛ ወርተባዕታይ ዝገልጹ ዓንዲ ሕቆዮም እዚኦም ብሓባር ክሪኦም ከለዉ ንስብእና ንስነ ምግባር ከምኡውን መንፈሳዊ ዕቤት ዝሃንጹ ናይ ህይወት መምርሒ እዮም ሓቀኛ ወርተባዕታይ ማለት እቲ ብሓይሊ ዝጨከነ ዘይኮነስ ብፍቕሪ ዝበርትዐ ኣብ ዘረባ ዝንፋሕ ዘይኮነስ ብተግባር ዝነበረ እቲ ንጉድለቱ ዝኽውል ዘይኮነስ ኣብ ገይጉ ዝመሃር እዚ ህይወት እዚ ፍጹም ምዃኑ ዘይኮነስ ብቐጻሊ ናይ ምሕያሽ ጉዕዞ እዩ እዞም ነጥብታት እዚኦም ኣብ መጽሓፍ ወይ ኣብ ወረቐት ጥራይ ክተርፉ የብሎምን እቲ ዝዓበየ ጥበብ እዞም ሓሳባት እዚኦም ኣብ መዓልታዊ ውዕለኻ ኣብ ውሳነታትካ ከምኡውን ኣብቲ ንደቅኻ ንመጻኢ ወለዶ ትገድፎ ትምህርቲ መለለይ ክኾኑ እዮም ሎሚ ጀሚርካ ካብዞም 10 ነጥብታት እቲ ኣየናይ እዩ ኣብ ህይወትካ ድልድል ዘሎ ኣየናይ ኢኸ ተወሳኺ ክንክን ዘድልዮ ህይወትካ ከምቲ ትደልዮ ወዲ ተባዕታይ ንኽትከውን ሎሚ እያ ታቕንዕቲ ግዜ ميلادوس نيري نزو فيديو تفتحوا لايك نزو channel حدش تخونكم كا سبسكرايب بونغوار أبا سترابيتنا خونو تقطعوا من كل سبع عالم تشاو كان بزعا لبا منتن بالحندق نستيو كنزارا ربنا لومي حانت لبا نقوالا نستيتي أو زرابا أو تحساس بقى أو قبران كتقوم اللوم زقبا شمان توسنت نتوتات نرئينا زوم نتوتات زيوم كبرت كيزو سخون نعاود كمان قد الصورقونيوم إذا قداميتن أزيا وسانيت ملاليت لبان قوالا نستيتي طباب أباد زرار باي
ብዙሕ ሰብ ዘረባ ጥራይ ዝመስሎ ንሳ ግን ስቕታውን ቋንቋ ምዃኑ ትርዳእያ። ንኣብነት ኣብ ዘየድሊ ክትዕ ወይ ሓሜታ ክትኣቱ ኣይትረአን። ሰባት ክዛረቡ ከለዉ ስምዒት እምበር ተሃዋኺት ምላሽ ኣይኮነትን። ዝተዛረብክዎ ቃል ንሰብ ክሃንእ ድዩ ወይስ ከቑስል ኢላ ቅድመ ምዝራባ ትመዝን። ሓንቲ ለባም ጓል ኣንስተይቲ ብዘረባኣ ሰላም ትዘርእ፣ ዝተጨነቑ ተጽናዕንዕ፣ ንዝተጋገዩ ድማ ብጥበብ ትእርም። እንተዘይ ኮይኑ ክብራ ንምርኣይላ ድምፂ ኣይትልዕልን። ዘረባኺ ንጹርን ሓፂርን ክኸውን ከሎ ክብርኺ ኣብ ቅድሚ ሰባት ኣዝዩ ይውስኽ። ንስኹም ከ ካብ ምዝራብን ስቕ ካብ ምባልን ኣየናይ እዩ ዝኸብደኩም? ኣብ ኮመንት ጻሓፉልና ክንመሃረሉ። ካልኣይ መለለየት ሓንቲ ለባም ጓል ኣንስተይቲ ስምዒታታ ክትቆጻጸር ምኽኣላ እዩ። ዓለምና ብብዙሕ ፈተናታትን ዘቆጥዑ ነገራትን ዝተመልአት እያ። ለባም ጓል ኣንስተይቲ ግና ንስምዒታታ ከምልጎም ጌራ ትሕዞ እምበር ስምዒታታ ክመርሖ ኣይትፈቅድን። ንኣብነት ሓደ ሰብ ምስ ዘቆጥዕኪ ወይ ዘይተጸብኽዮ ነገር ምስ ዘጋጥመኪ ብእንኡ ብሕርቃን ምላሽ ካብ ምሃብ ሓንሳብ ደው ኢልክ ምትንፋስ ዓብዪ ብልሒ እዩ። ለባም ጓል ኣንስተይቲ ሕጂ ትዛረበሉ ጽባሕ ኸጣዓሰኒ ድዩ ኢላ ተሓስብ እያ። ስምዒትኪ ክትቆጻጸር ክትክእል ከለኺ ንመንፈስኪ ሰላም ትህብዮ፣ ነጸላእትኺ ድማ ዕድል ኣይትህብዮምን። ብስምዒት ተደሪኹ ዝውሰድ ስጉምቲ መብዛሕትኡ ግዜ ናብ ጣዕሳ እዩ ዘምርሕ። ስለዚ ለባም ጓል ኣንስተይቲ ንውሽጣዊ ሰላማ ካብ ኩሉ ንላዕሊ ትሕልዎ። ሓደ ሰብ ምስ ዘቆጥዐኪ ቅድሚ ምላሽ ምሃብኪ ካብ 1 ክሳብ 10 ቁፅሪ ቁፀሪ። ኣብ ህይወትኩም ብስምዒት ተደሪኽኩም ዝወሰድኩሞ ስጉምቲ ተጣዒስኩም ትፈልጡ ዲኹም? ኣብ ኮመንት ጻሓፉልና ኩላትና ክንመሃረሉ። ሳልሳይ መለለየት ሓንቲ ለባም ጓል ኣንስተይቲ ንገዛ ርእሳ ዘለዋ ልዑል ክብሪ እዩ። ንገዛ ርእሳ ምኽባር ማለት ትዕቢት ማለት ዘይኮነስ ንመንነታ፣ ንኽብራታ፣ ንዓቕማን ኣጸቢቓ ትፈልጣ እያ ማለት እዩ። ሓንቲ ለባም ጓል ኣንስተይቲ ሰባት ብኸመይ ክሕዝዋ ከም ዘለዎም ብተግባራን ብባህርያታን እያ መንገዲ ትሕብር። ክብራ ኣብ ዘይሕልወሉ ቦታን ዋጋ ኣብ ዘይወሃበሉ ዝርርብን ብጥበብ ርእሳ ትርሕቕ። ካብ ዝኾነ ሰብ ንላዕሊ ኣነ ንርእሰይ ክኸብር ኣለኒ ኢላ ትኣምን። ንርእስኺ ክትኽብሪ ከለኺ ሰባት እውን ንዓኺ ንምኽባር ይግደዱ። እዚ ክብሪ እዚ ድማ ካብ ውሽጢ ዝምንጮ እምበር ካብ ጽባቐ ገጽኪ ወይ ካብ እትለብስዮ ክዳን ጥራይ ዝመጽእ ኣይኮነን። ሓንቲ ጓል ኣንስተይቲ ንርእሳ ክትኽብር ከላ ኣይፋል ክትብል ትኽእል እያ። ኩሉ ሰብ ንኽሕጉስ ኢልኪ ክብሪ ከይትሕስሪ። ብዛዕባ ክብሪ ርእሲ ክንዘራረብ ከለና ንዓኺ እንታይ ማለት እዩ? ኣብ ኮመንት ኣካፍልና። ራብዓይ መለለይ ሓንቲ ለባም ጓል ኣንስተይቲ ሚስጥር ናይ ምዕቃብ ዓብዪ ዓቕማ እዩ። እዚ ዓለምና ብወረን ብሓሜታን ተመልአት እያ። ሓንቲ በላሕ ጓል ኣንስተይቲ ግን ንልሳና ክትቆጻጸር ትኽእል እያ። ኩሉ ዝሰምዖቶን ዝረኣየቶን ንሰባት ኣይተውርን። ክልተ ሚስጥራት ኣለዉ። እቲ ሓደ ናይ ገዛ ርእስኺ ሚስጥር እዩ። ለባም ጓል ኣንስተይቲ ኩሉ ሕልናኣ፣ ውልቃዊ ትልምታታ፣ ናይ ስድራ ቤታ ሚስጥርን ኣብ ባዛር ኣይተንጽፎን። ሚስጥርኪ ሚስጥር ክኸውን ከሎ እሱርኪ እዩ። ምስ ኣውፅኸዮ ግና ንስኺ እሱርቱ ትኾኒ። እቲ ካልኣይ ከዓ ናይ ሰባት ሚስጥር እዩ። ሰባት ኣሚኖም ሚስጥሮም ከካፍልኹ ከለዉ እቲ ሚስጥር ምሳኺ ክቕበር ኣለዎ። ሓንቲ ለባም ጓል ኣንስተይቲ ብወራ ኣይትነብርን። ሰባት ኣብኣ ዝኸደ ሚስጥር ኣይወፅኑ ኢሎም ከኣምኑላ ከለዉ እዚ ካብ ዝኾነ ሃብቲ ንላዕሊ ክብሪ እዩ። ሕሰብዮ እሞ ሚስጥር ክትሕዝ ዘይትኽእል ጓል ኣንስተይቲ ኣብ ቅድሚ ሰባት ዘለዋ ተሰማዕነት ይሃስስ እዩ። ሚስጥር ክትሕዚ ክትክእል ከለኺ ግን ሰባት ይፈትኺ፣ ይኽብሩኺ፣ ከም ዓባይ ለባን ድማ ይርኢኺ። ሓደ ሰብ ሓሜታ ሒዙልኩ ክመጽእ ከሎ ብልቦና ነዚ ነገር እዚ ክሰምዖ ኣይደልን እየ ኢልክ ምሕላፍ ናይ ለባም ምልክት እዩ። ኣብ ህይወትኩም ሚስጥርኩም ኣውፂኹም ዝሕዘነኩም ሰብ ኣጋጢምኩም ይፈልጥ ዶ? እቲ ትምህርቲ እንታይ ነይሩ? ኣብ ኮመንት ኣካፍሉና። ሓምሻይ መለለየት ሓንቲ ለባም ጓል ኣንስተይቲ ንዋጋ ግዜ ኣጸቢቓ ምፍላጣ እዩ። ግዜ ካብ ዝኾነ ሃብቲ ንላዕሊ ክትካእ ዘይኽእል ውህብቶ ምዃኑ ትርዳእ። ስለዚ ድማ ግዜኣ ኣብ ዘየድሊ ዕላል፣ ኣብ ሓሜታ ወይ ድማ ኣብ ማሕበራዊ ሚድያ ብኸንቱ ክጠፍእ ኣይትፈቅድን። ሓንቲ በላሕ ጓል ኣንስተይቲ ግዜ ሃብቲ እዩ ኢላ ትኣምን። መዓልታ ብትልሚ እያ ትጅምር። ንገዛ ርእሳ ንምምሕያሽ፣ ንስራሓ፣ ንስድራ ቤታን ንመንፈሳዊ ህይወታን ዝኸውን ግዜ ኣጸቢቓ ትመቅል። ኣብ ዘይረብሕ ነገር ግዜ ምጥፋእ ማለት ህይወት ምጥፋእ ማለት እዩ ዝብል ኣተሓሳስባ ኣለዋ። ትዕዘቡ እንተኮይንኩም ዕውታት ዝኾና ደቂ ኣንስትዮ ኩሉ ግዜ ብስራሕ ጽሙዳት እየን። እዚ ማለት ግን ግዜ ዕረፍቲ የብለንን ማለት ዘይኮነስ ነፍሲ ወከፍ ደቂቓ ንምንታይ ከም ትውዕል ትፈልጥ እያ። ግዜ ክትቁጥብ እንተኽኢልኪ ንውጥንኪ ከተተግብር ትኽእሊ። እዚ ድማ ናይ ርእሲ ተኣማንነትኪ ፍልፍል ይኸውን። ሎሚ መዓልቲ ግዜኹም ኣብ ምንታይ ኣጥፊእኹሞ? ሓሳብ ደው ኢልኩም ሕሰብሉ። ንዓኻትኩም ግዜኹም ዝሰርቀኩም ዓብዪ ነገር እንታይ እዩ? ስልኪ ድዩ ወይስ ዘየድሊ ዕላል? ኣብ ኮመንት ጻሓፉልና ክንመሃረሉ። ሻድሻይ መለለየት ሓንቲ ለባም ጓል ኣንስተይቲ ኩሉ ግዜ ንምምሃር ድልውቲ ምዃና እዩ።
ለባምነት ማለት ኩሉ ነገር ፈሊጥካ ምውዳእ ማለት ዘይኮነስ ገና ዝምሃር ብዙሕ ነገር ከም ዘሎ ምፍላጥ እዩ። ሓንቲ በላሕ ጓል ኣንስተይቲ ኣነ ኩሉ ፈልጥ እየ ዝብል ትዕቢት የብላን። ካብ ዓበይቲ ጥበብ ትቐስም፣ ካብ መዘናኣ ተመክሮ ትወስድ፣ ካብ ንእሽተይ እውን ከይተረፈ ሓድሽ ሓሳብ ንምስማዕ ድልውቲ እያ። ንኣእምሮኣ ብንባብ መጽሓፍቲ ብጥቕሚ ትሕዝቶታት ወይ ድማ ብሓደሽቲ ክእለታት ኩሉ ግዜ ከተብልሖ ትፅዕር። ኣእምሮኹም ዝዓቢ ዓለም ክውን ምስኡ ተዓቢ ኢላ ትኣምን። ክትምሃር ድልውቲ ዝኾነት ጓል ኣንስተይቲ ምስ ግዜ ክትስማዕማዕ ትኽእል እያ። ኩነታት ክቕየሩ ከለዉ ንሳውን ብፍልጠት ብብልሓትን ትቕየር። ስለዚ ኩሉ ግዜ ንሓደሽቲ ነገራት ዓይንኺ ክፉት ይኹን። ኣብ መዓልቲ እንተነኣሰ 15 ደቂቓ ንባብ ወይ ጠቓሚ ቪድዮ ምርኣይ ልማድ ግበሩ እዮም። ኣብዚ ቀረባ ግዜ ዝተምሃርኪ ሓድሽ ነገር እንታይ ኣሎ? ኣብ ኮመንት ኣካፍልና። ሸውዓይ መለለይት ሓንቲ ለባም ጓል ኣንስተይቲ ንፀገማት ብብልሕን ብህድኣትን ምፍታሕ እዩ። ህይወት ብብድሆታት ከጋጥምዋ ከለዉ ሓንቲ በላሕ ጓል ኣንስተይቲ ተስፋ ካብ ምቑራፅ ወይ ካብ ምጉርምራም ትርሕቕ። ኣብ ክንዲ ስለምንታይ ዝበፅሑኒ ኢላ ትበኪ። ከመይ ገይረ ነዚ ነገር እዚ ክፈትሖ ክእል ኢላ እያ ትሓስብ። ፀገማት ንዓኺ ንምስባር ዘይኮነስ ንዓኺ ንምህናፅ ከም ዝመፁ ትርዳእ። ኣብ ግዜ ጭንቂ ኣእምሮኣ ኣህዲኣ መፍትሒ ትደሊ። ንሳ ንፀገማት ናይ ገዛ ርእሳ ጥራይ ዘይኮነት ንስድራ ቤታን ንዕርኽታን እውን ከይተረፈ መፅናዕኒዒትን መማኻሪትን እያ። ብብልሒ ፀገማት ክትፈትሒ ትኽእሊ ከለኺ ኣብ ከባቢኹ ዘለዉ ሰባት ንዓኺ ከም ዓንዲ ገይሮም ይርእኺ። እዚ ድማ ናይ ለባምነትኪ ዓብዪ መረጋገፂ እዩ። ዝኾነ ፀገም ከጋጥመክ ከሎ ቅድሚ ስምዒታዊ ምዃንኪ 3 ክትወስድዮም ትኽእል መፍትሒታት ኣብ ወረቐት ፀሓፊ። ኣብ ህይወትኩም ብብልሒ ዝፈትሕኹሞ ዓብዪ ብድሆ ኣሎ ድዩ? ንኻልኦት መምህር ክኸውን ኣብ ኮመንት ፀሓፉልና። ሻምናይ እቲ ናይ መወዳእታ ነዚ ኩሉ ዘጠቓለለ ናይ ሓንቲ ንመለለይት ለባም ጓል ኣንስተይቲ ለጋስን ደንጋፂትን ምዃን እዩ። ለባምነት ብልሒ ጥራይ ዘይኮነስ ንሰባት ብርህራሄን ብትሕትናን ምርኣይ እዩ። ሓንቲ በላሕ ጓል ኣንስተይቲ ንኻልኦት ንምሕጋዝን ንምትብባዕን ንድሕሪት ኣይትብልን። ለጋስነት ክንብል ከለና ገንዘብ ጥራይ ማለት ዘይኮነስ ፅቡቅ ቃል ምዝራብ፣ ንዝተሸገሩ ምስማዕ ወይ ድማ ንሓደ ሰብ ተስፋ ምሃብ እዩ። ካልኦት ሰባት እንታይ ይስምዖም ኣሎ ኢላ ክትሓስብ ትኽእል እያ። ሰባት ኣብ ጥቓ ክኾኑ ከለዉ ሰላምን ፍቕርን ክስምዖም ከሎ እዚ ናይ ሓቀኛ ውሽጣዊ ፅባቐ ፍልፍል እዩ። ሓንቲ ለባም ጓል ኣንስተይቲ ብብልሃት ትኽበር፣ ብትሕትና ድማ እትፍቶ እያ። ለውሃት ንዓኺ ዝሕስር ዘይኮነስ ንመንነትኪ ዝያዳ ዘንፀባርቕ ዓብዪ መርኣያ እዩ። ሎማዓንቲ ንሓደ ሰብ ፅቡቅ ቃል ብምዝራብ ወይ ብምሕጋዝ ክትውዕሉ ፈትኑ። ካብዞም 8 ነጥብታት ንዓኹም ዝያዳ ዝፈትኹሞ ወይ ክትሰርሕሉ ዝደለኹም ነጥቢ ኣየና እዩ? ኣብ ኮመንት ኣካፍሉና። እምበኣርከስ እዞም 8 ነጥብታት ነዚ ናይ ሎማዓንቲ ቪድዮታትና ነይሮም። እዚኦም ኣብ ህይወትካ ክትትግብሮም ተደኣ ጀሚርኪ ንርእስኺ ጥራይ ዘይኮነስ ንኸባቢኹን ክትቅይር ኢኺ። እዚ ቪድዮ እንተደኣ ፈቲኹሞ ላይክ ክትገብሩ ወይ ትረስዑ፣ ከምኡ እውን ንኻልኦት ኣሓትና ንምብፃሕ ሼር ግበርዎ። ሓደሽቲ ዝኾንኩም ከዓ ሰብስክራይብ ብምግባር ስድራ ቤትና ይኹኑ። ኣብ ዝቕፅል ቪድዮ ክሳብ ንራኸብ ሰላም ጥዕሙ ንኹሉ ሰብ ዓለም። ቻው ቻው።